በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጉንበት ዕለት 16 ወርሓዊ በዓል ኣዴና ቅድስቲ ኪዳነ ምህረት ኣዴና እዩ። በረከታን ኣመላድነታን ጸሎታን ጣዕመ ፍቕራን ናይ ኣዴና ቅድስቲ ኪዳነ ምህረት ኣዴ ምስ ኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅድስት ኪዳነ ምህረት አደይ ልሳን አንደበት ኩነኒ ጉንበት 16 ቅዱስ ዮሐንስ ፍቁረ እግዚእ አምላኽና ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ። እዚ ቅዱስ ሐዋርያ ካብ ዘብዴዎስን ካብ ማርያም ባውፍልያን ተወሊዱ ኣብ ከባቢ ገሊላ ዓበየ ገና ኣብ ጉብዝንኡ ንመድኃኔ ዓለም ድማ ተኸተሎ። ቅዱስ ዮሐንስ ካብ ሐዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይጠፍእን ነበረ። ስለ ንጽህንኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሐዋርያ ሞገሱ ልዕል ዝበለ እዩ። ንጎይታና ስጋብ እግረ መስቀል ከም ዝተኸተለ ንድንግል እመቤትና ማርያም ተቐበለ። ምስ እመቤትና ድማ ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቂ ሰብ ጥራሕ ዘይኮነ ካብ ልዑላን መላእኽቲ እውን መዓርጉ ልዕል ዝበለ እዩ። ሰብ ክበቅዕ ከሎ ንመላእኽቲ ክርኢ ይከኣሎ። ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም ነበረ። ካብ ፍጥረት ወገን ካብ ኣዲ ብርሃን ቀጺሉ ክቡር ንሱ እዩ። ቅዱስ ዮሐንስ ኣብ ንእሽተይ እስያ ን7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ግዚኡ ዝሕለፎ ኣብ ኤፌሶን ኣከባቢ እዩ። እዞም ኣህዛብ ድማ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። ንሰለስተ መልእኽትታትን ራእይ ዮሐንስን ወንጌልን ጽሒፍሎም እዩ። ህይወት ስለሰበኸሎም ንሶም ግን ብዙሕ ኣሰቐይዎ። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በፂሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። በረከት ይሕደረና። ቅዱስ ዮሐንስ ኣብ ኤፌሶን እዛ ኤፌሶን ዝብልዋ ሃገር እትርከብ ኣቐዲማ ንእሽቶ እስያ ሕጂ ቱርኪ ኣከባቢ ክኸውን ከሎ ብዙሓት ሐዋርያት ምሂሮምላ እዮም። እዚ ኮይኑ ግን ዘድሊ ለውጢ ዘምጽአ ስለ ዘይነበረት ቅዱስ ዮሐንስ ክኸይድ ተስአ። ናብኣ ከይደሞ ካብ ማእከል ደቂ መዛሙርቱ ቅዱስ አብሮኮሮስ ካብ 72 ኣርድእቲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ እሞ ሐዋርያ ኣበው መንከረኛታት እዮም እሞ ማዕበል ተለዓሎም። ድሕሪ ቁሩብ ድማ መርከቦም በቲ ማዕበል ተበታተነት። ቅዱስ አብሮኮሮስ ኣብ ልዕሊ ስባር ተሳፊሩ ናብ ሓንቲ ደሴት በጽሐ። ካብ ንጹህ መምህሩ ቅዱስ ዮሐንስ ስለ ዝተፈለየ ግን በኸየ። ፍቑረ እግዚእ ቅዱስ ዮሐንስ ግን ብዘይ ምግብን ማይን ኣብ ባሕሪ ን40 መዓልቲ ቀነየ። ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይምምጋቡ ኣይጎድኦን። ኣብ መበል 40 መዓልቲ ግን ካብ ወዲ መዝሙሩ ዘለዎ ደሴት በቲ ማዕበል በጽሐ። ክልቲኦም ቅዱሳን ድማ ተደላልዮም ተራኸቡ። ብጣዕሚ ደስ ኢልዎም ድማ ንፈጣሪ ኣመስገኑ። ኣምላኾም ናብዚ ደሴት ዘምጽኦም ብጥበቡ እዩ እሞ ክዘዋወሩ ከለዉ ክልተ ነገር ኣስተውዓሉ። ቀዳማይ ነበርቲ እታ ደሴት ዘምልኽዎ ጣዖት እዩ። ካልኣይ መብዛሕቲኦም ናይ ቤተ መንግስቲ ወለዲ እዮም። ሮምና ዝብልዎ ሓንቲ ሰበይቲ ድማ ነዞም ኩሎም እንዳመገበት ተመሓዳደር ነበረት። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከምዘይቐበልዎም ስለ ዝተረድኡ ካልእ ሜላ ሓሰቡ። ከምዚ ሓሰብዎ ድማ ናብ ቤት እመቤት ሮምና ከይዶም ብባርነት ተቖጸሩ። ንሮምና ቀደም ናይ ኣቦኺ ባሮት ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት አንዳድያን ገንዳ ወይ ከዓ ሓጻብን ገበርዎም። ንሰማይን ንምድርን ዝኸበዱ እዞም ቅዱሳን ንዝኸሓዱ ክመልሱ ምእንቲ ብባርነት ግፍዒ ተቐበሉ።
ንመእመኒ ግዜ ምስ በጽሐ ድማ ሓደ ኣጋጣሚ ተፈጠረ። እዞም ቅዱሳን ዮሃንስን አብሮኮሮስን ናብ ቤተ ምሕጸቢ ከኣትዉ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቆተሎ። ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጣዓ ክትሳለቁ ኢኹም መጺእኩም ብምባል ንቅዱስ ዮሃንስ ብጽፍዒት ጸፍዓቶ። መላእኽቲ እኳ ቅንዕ ኢሎም ክርእይዎ ዝኸብዶም ሐዋርያ ግን ነዚ ተዓገሰ። ብጽፍዒት ናብ ጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስእ እዩ ኢልዋ ጸለየ። ናብቲ ዝሞተ ቆልዓ ቅርብ ኢሉ ብጎይታ ስም ኣተንስኦ። በዚ ግዜ ድማ እንሮምና ወስኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሃንስ ሰገዱ። ንሱ ግን ንኹሎም ኣተንሲኡ ትምህርተ ሃይማኖትን ፍቕረ ክርስቶስን ሰበኸሎም። ብስም ስላሴ ኣጥሚቑ ድማ ካህናት ሸይሙ ቤተ ክርስቲያን ሃኒጹሎም ወፀ። ድሓር ድማ ንሮምናን ነቶም ኣብቲ ደሰት ዝነበሩ ሰባትን ክታብ ወይ ከዓኒ መልእኽቲ ጸሓፈሎም። እዛ መልእኽቲ ሎሚ ካልአይቲ ናይ ዮሃንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሃንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ትምለኽ ኣርጤምስ ወይ ከዓ ኣርጢሞስ ዝብልዋ ጣዖት ነበረት። ኣርጤምስ ማለት መልክዕ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊ ሰብኣያ እዩ ከም ትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቁ ገይሩ እዩ። ጨርሹ ወይ ከዓኒ ንዘለኣለም ዘጥፍኣ ግን ቅዱስ ዮሃንስ እዩ። ኣብቲ ቦታ ድማ ብዙሕ ክፍዒ በጽሖ፣ በርካታ ተኣምራት ድማ ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። ናይ ፍቕሪ ሃዋርያ ቤተ ክርስቲያን ንቅዱስ ዮሃንስ ናይ ፍቕሪ ሃዋርያ ትብሎ። ንሰብዓ ዘመናት ድማ ብተግባር ኣርአዮምን መሃሮምን ኣብ ደቂቕ ድማ ደቂቂ የተፋቀሩ በበይናቲኩሙ እዞም ደቀይነ ንባዓልትኹም ተፋተው እንዳበለ ይሰብኮም ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቕሪ ፍጹም ዝተፈለየ ነበረ። በዚ ምክንያት ድማ ጎይታ ኣብ ዝዓረገ ግዜ ከምዚ በሎ፣ ንፍጡር ካብ ዝግለጽ ምስጢር ካባኻ ዝስውሮ የብለይን በሎ። ቀጺሉ ድማ ብንጹህ አፉ ሰዓሞ። ሊቅ ድማ ከምዚ በለ፣ ሰላም ለአፉከ ለዮሃንስ ዘሰዓሞ ንጹህ ህሊናሁ ወልቡ ለአይነ ፍትወትከ ሶበ አደሞ ከም ዝበሎ ኣብ መልክዓ ቅዱስ ኣብ መልክዓ ኢየሱስ ክርስቶስ ማለት እዩ። ቅዱስ ዮሃንስ ምስ እመቤትና ፍሉይ ፍቕሪ ነበሮ። ንሳ ከም ወዳ ክትፈትዎ፣ ንሱ ድማ ከም ኣዲኡ ልቡ ክሳብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ድማ ዝረኸባ እመቤቱ ኣዲኡ ስለ ዝኾነት ናይዚ ኩሉ ጸጋን መዓርግን ናይ ምብጻሑ ምስጢር ድንግል ማርያም እያ። ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረከት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ናይ ሰነ ጎለጎታ እውን ዝጸሓፎ ንሱ እዩ። ድንግል ኣብ ዝዓረፈተሉ መዓልቲ ልክዕ ከም ናይ ወዳ ክርስቶስ ንሳውን ስዒማ ሓቂፋቶ ዓረፈት። ሊቃውንቲ ነዚ እንድዮም ብንጹህ ከላፈራ ምስዓምን ምብራኽን ክደልዩ ከለዉ በከመ ሰኣምኪ ርእሰ ዮሃንስ ቀዳሚ ስኢሞትየ ማርያም ድገሚ ዝበሉ። ዓብይ ቅዱስ ዮሃንስ ሃዋርያ ዕድሚኡ 9 ዓመት ኣብ ዝኾነ ግዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ ሎሚ ዘሎ ዝፈልጥ ሕያዋይ ፈጣሪኡ ጥራሕ እዩ። እዚ ዕለት ንሃዋርያ ቅዱስ ዮሃንስ ቅዳሴ ቤቱ እያ። እምነ ቤተ ክርስቲያን ንቅዱስ ዮሃንስ ክትጽውዖ ከላ ከምዚ ትብሎ፣ ወንጌላዊ ሃዋርያ ሰማዕት ዘእንበለ ደም ኣቡ ቀለምሲስ ምስጢራት ዝረአየ ተኦሎጎስ ነባበይ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልኡለ ስብከት ምድራዊ መልአክ ኣምደ ብርሃን ሃዋርያ ትንቢት ቀርነ ቤተ ክርስቲያን ኮከበ ከዋክብት ኣብ ልዕሊ ቅዱስ ዮሃንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳን ፍቕሪ ኣባና እውን ይሕደር ኣሜን። ንቅዱስ ዮሃንስ ዝፈተወ ጎይታ ብፍቕሩ ይጸግነና
ኣብ ናይ ኣዲኡ ፍቕሪ ኣብፂሑ ናይ ሃዋርያ ዮሃንስ በረከት ድማ ይኽፈለና ኣሜን። ጉንበት 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ ወንጌላዊ ስብከቱን ቅዳሴ ቤቱን እዩ። ከምኡውን ቅዱስ ኢያሱ ሲራክ ነቢይና ጠቢብ መጽሓፈ ሲራክን ዝጸሓፈ፣ ቅድስቲ ኣዴና ዓስበ ሚካኤል ኢትዮጵያዊት። ወርሓዊ በዓላት ድማ ቅድስቲ ኣዴና ኪዳነ ምህረት ናይ 7 ኪዳናት ማሕተም፣ ቅድስቲ ኤልሳቤጥ ናይ ቅዱስ ዮሃንስ መጥምቀ መለኮት ኣዶ፣ ኣቡነ ቅዱስ ገብረ ማርያም ጻድቅ ንጉሰ ኢትዮጵያ ናይ ቅዱስ ላሊበላ ሓዉ፣ ቅዱስ አኖሬዎስ ንጉስ ጻድቅ፣ ኣባ አቡናፈር ገዳማዊ፣ ኣባ ዮሃንስ ወንጌል ዘወርቅ፣ ኣባ ዳንኤል ጻድቅ። ኣብ ጥቓ መስቀል ጎይታ ኢየሱስ ከዓ ኣዲኡን ሓብቲ እኖኡን ማርያም ሰበይቲ ቀለዮጳን ማርያም መግደላዊትን ደው ኢለን ነበራ። ጎይታ ኢየሱስ ድማ ነዲኡ ነቲ ዘፍቅሮ ወደ መዝሙር እውን ኣብ ጥቓ ደው ኢሉ ምስ ረኣየ ነዲኡ ኣንቲ ሰበይቲ እንሆ ወድኺ በላ። ነቲ ወዲ መዝሙር ከዓ ንቅዱስ ዮሃንስ ማለት እዩ እንህት ኣዴኻ በሎ። በረከቶም ይሕደረና። ናይ ኣዴና ቅድስቲ ኪዳነ ምህረትን ናይ ኩሎም መዘልማዕ ዝብሉ ወርሓዊ በዓሎም ቅዱሳንን ናይ ቅዱስ ዮሃንስ ወልደ ነጎድጓድን ምስ ኩላትና ይኹን ኣሜን። ከምኡ ድማ ናይ ዕለት 17 ጉንበት ስንክሳር ንቕፅል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 17 እንቋዕ ናብ ዓብይ ናይ ቤተ ክርስቲያን ጠበቓ ቅዱስ ኤጲፋኒዮስ ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና። ቅዱስ ኤጲፋኒዮስ ሊቅ ቅዱስ ኤጲፋኒዮስ ጽድቂ ምስ ቅድስና ድርሰት ምስ ሓለዋ ዝተኸናወነሉ ኣቦ እዩ። ኤጲፋንያ ማለት ናይ መለኮት ምግላጽ ክኸውን ከሎ ኤጲፋኒዮስ ማለት ድማ ምስጢረ መለኮት ዝተገለጸሉ ማለት እዩ። ቅዱስ ኤጲፋኒዮስ ዝተወልደ ንክርስቶስ ካብ ዝጸልኡ ኣይሁዳውያን ቤተሰብ ኣብ ውሽጢ ቤተ ገብርኤል እዩ። ቤተሰቡ ብዘይካ ሓደ ኣድጊ ካልእ ወላ ሓንቲ ዘይብሎም ድኻታት ነበሩ። ኣብኡ ድማ ብንእስነቱ ኣቦኡ ስለ ዝሞተ ምስ ኣድኡን ምስ ሓንቲ ሓፍቱን ብጥምየት ክውድኡ ቀረቡ። እዚ ህፃን ኤጲፋኒዮስ ብኣድጉ ከይሰርሕ ኣድጉ ርጉም ስለ ዝነበረ ክሸጦ ናብ ዕዳጋ ወሰዶ። ኣብቲ ዕዳጋ ሓደ ዝገዝእ ሰብ በዓል ኣድጊ ናብቲ ኣድጊ ቅርብ እንተበለ ከምቲ ኣቐዲሙ ዝተጠቕሰ እቲ ኣድጊ ጠባይ ስለ ዘይነበሮ ነቲ ክገዝእ ኢሉ ዝቐረበ ሰብ ረጊሑ ረገጾ እሞ ሞተ። ወረገጾ ማእከለ ምህኩልቱ ከም ዝብል ምሕኩልቱ ረጊጹ ቀተሎ። ቅዱስ ኤጲፋኒዮስ ከዓ በዚ ዘጋጠመ ነገር ሰንበደ። ኣብዚ ግዜ እዚ ኣባ ፊሎጎስ ዝተባሃለ ጻድቕ ኣብ ጥቓኡ ኣብቲ ዕዳጋ ብስውር ይዘዋወር ስለ ዝነበረ ነቲ ኣድጊ ረጊጽዎ ዝሞተ ሰብ ብስም ጎይታናን ኣምላኽናን መድሓይናን ኢየሱስ ክርስቶስ ኣተንስኦ። ነቲ ኣድጊ እውን ሞት ይግብአካ እዩ ብምባል ኣማዕቲቡ ንኽመውት ጸለየ እሞ ሞተ። እቲ ካብ ሞት ዝተንስአመን ኣተንስእካ እንተተባሃለ ካብ ዓልየት ኣይሁድ ስለ ዝነበረ እቲ ኣቦታተይ ዕሩቕ ብእሲ ፍጡር ኢሎም ሰቒሎም ዝቐተልዎ ናይ ኣባ ፊሎጎስ ኣምላኽ እዩ ኣተንስኡኒ ኢሉ መስከረ። ህፃን ኤጲፋኒዮስ ድማ እንዳድነቐ ገዛኡ ከደ። ድሕሪ ቅሩብ ግዜ ግን ሃብታም ሓውበኡ ገንዘቡ ኣውሪስዎ ስለ ዝሞተ ገና ብ16 ዓመቱ በዓል ጸጋ ኾነ። እታ ኣብ ዕዳጋ ዝረኣያ ተኣምር ግን ብውሽጢ ልቡ ትመላለሶ ነበረት። ሓደ መዓልቲ ድማ ልክያኖስ ምስ ዝበሃል ክርስቲያን ክኸዱ ከለዉ ለማኒ ነዳይ ረኸቡ። በዓል ጸጋ ኤጲፋኒዮስ ሓለፎ። እቲ ድኻ ክርስቲያን ግን ነታ ዝለበሳ ኣውሊቑ መጽወታ። በዚ ግዜ መልኣኽ መጺኡ ናይ ብርሃን ልብሲ ከልብሶ ከሎ ኤጲፋኒዮስ ተመልከተ። ኣብዚ ግዜ ኤጲፋኒዮስ ግዜ ኣየጥፍአን ምስ ሓፍቱ ኣሚኑ ብክርስቶስ ተጠመቐ። ሃብቱን ንብረቱን ፍርቁ መጽወቶ። ብዝተረፈ ድማ መጻሕፍቲ ገዚኡ ናብ ኣባ ኢላርዮን ገዳም ኣተወ። ኣብኡ ድማ ምእመናን ስጋብ ዘድንቐዎ ብፍጹም ትግሃትን ቅድስናን ተጋደለ። ብጸሎቱ ዝናብ ኣዝነበ፣ ድውያን ፈወሰ፣ ብዙሕ ተኣምራት ገበረ። እግዚአብሔር ድማ ንኻልእ ኣገልግሎት ስለ ዝደለዮ ኣብ ቆጵሮስ ደሴት ጳጳስ ኮይኑ ተሾመ።
بولي مس حدث زوسنا ليك سلا زخنا بزح مصحفتي ترجمة بشح زقصارو درسانات درسة بأفن بمصحفن إلو منافقانن أيهودن ملسي كم زسنو سلا زجبرة بيت كريستيان حلاوية تبلو أبز درسو مصحفتي حد هايمانة أبو زي إبيفانيوس مصحف قداسين أكسيماروسن سنة فترات لما ون أب قربا يركبو ليك قدوس إبيفانيوس بصبق قواسنت بزرن قدسنا تملاليسو ب4 6 عامة مرات عرفة علميو دما 9 عامة زأكل نمرة سلام إبل بقالة سبكت ويبابي لكن عفريهو محازة كربي إبيفانيوس كوينو بمنفس قدوس نبابي أما رسيكو أسكيما ملائكت قلبابي وسلبي أكيتا إياه دركو يبي أركي وبركة يحضرنا أملغنا كابل قدوس ليك إبيفانيوس بركة يعدلنا أمين قنبت 17 زغبلو عامتاوي ناي قدوسان بعلات قدوس إبيفانيوس ليك زدسته قبرص قدوس إلاريون قداماوي أبا لوكيانوس أدك قدوس فيلاتاوس كريستياناوي ورحاو بعلات دما قدوس استيفانوس ليك دياقونات قدام سماعت قدوس يعقوب حواريا ولد زبديوس قدوسان أبو مكسيموسنا دماتيوس أبا غريما زمدرا أبا بيلامون فلاسي أبا لتسون يوه أبونا يناس بركة محضرنا إتزك آلس زبالة بكل جزاء رأسو مليخو إيو زنبر إذي أتم نتحالفي أخليل من أنتي قبلو إيوم نحنا قنا نتزي حالف سلازي أنا يقوي أرلخو قناخا كم تعلاما زي بلو أيكونكن واقع أرلخو مس نفاس كم زواقع قنا أيكونكن نخالعت الناس بقو نرأسي زي بقع من تكيكون نسابنتي غازعون إغازعون أرلخو يبل قدما يقرون تص معرف 9 فقدي 25 بركة نايزم كلهم على 17 زوعلو بركة محضرنا أمين كمونا على 18 قنبات نغسل بس ما أب وولد ومنفس قدوس هادو أملاك من نقع نبت انت بعلى براقليطوسن منفس قدوسن نايت أدقو أبا عرقي عمتاونا عرفتي بعالن وسلامة صحنا أمين بعلى براقليطوس كرم حجي كم استملكتنايو ناي قويتانا عبيتي بعالاتو كل التجزي مالت انت بعالن نايك أمر بعالن تبهايلي يخبر لوم دما كرمي 1973 عامتات أملخنا منفس قدوس أبلعلي قدوسان هاوريات كم زورده نذكر إذس كميون تبالو روح أملاخ ولد إيسوس كريستوس نعنا كبل كابلعل معارقو وريدو أما هسأنا دنجل مريم تسانيسو بحتم دنجلنا توليدو بزيكا حاتيات بإجئزة ህፃናት ዓብዩ ኣብ 30 ዘመኑ ተጠሚቑ ቅድስቲ ሕጊ ወንጌል ሚሩ ብፈቃዱ ሞይቱ ብባህሪ ስልጣኑ ተሲኡ ኣብ 40 መዓልቱ ይዓርግ ስለዚ ንደቀ መዛሙርቱ ናይ ቅዱስ መንፈሱ ጸጋ ተስፋ ንኽገብሩ ነጊርዎም ስለዝነበረ ካብ ዝትንስእ ኣብ 50 መዓልቲ ካብ ዝዓርግ ድማ ኣብ መበል 10 መዓልቲ እቲ ተስፋ ፈጸመሎም እመቤትና ቅድስት ድንግል ማርያም ደርሆ ንጨቃዊታ በኽንፋ ከም ትሕዝ ብሓደ ኣኪባ ንኽብረ መስቀል ቅዱስ ኣብቅዓቶ 120 ቤተሰብ ምስ ኣደ ጎይታ ክጽልዩ ከለዉ መንፈስ ቅዱስ ብኣርኣያ ኣውሎ ንፋስ ወሪዱ ብኣምሳለ እሳት ሓደሮም ቅዱሳን ሃዋርያት ፈራሕቲ ዝነበሩ ደፋራት ኣረጊት ሕልና ዝነበሮም ሓደስቲ ኾኑ ብኣእምሮ ጎበዙ ቋንቋ ተዛረቡ ምስጢር እውን ተርጎሙ ብቕጽበት ድማ ብሉይ ምስ ሓዲስ ኣብ ውሽጢ ልቦናኦም ተመልአ ነዚ እዞም ሃዋርያት ቅዱስ መንፈስ ቅዱስ ተቐቢሎም ንዓለም ብወንጌል ዕርፊ መስቀል ሓረስዋ ንኣልጫ ዓለም ጨው ኮይኖም ኣመቀርዋ ከይበቐቑ ድማ ክሳዶም ንሰይፊ ኣሕሊፎም ሃቡ ቺያሁ መንፈሰ ነሲኦሙ ለለኣሃዱ ሃዋርያት ለሰቢክ ኣህጉራት ዓለም ኦዱ ሰማዕትኒ ለህማም ነገዱ ከም ዝበለ ደራሲ በዚ መዓልቲ ክልተ ነገራት በትኹረት ይንገሩ ተሓደ ናይ መንፈስ ቅዱስ ናይ ባህሪ ኣምላኽነት ንሱ ካብ
ካብ ኣብ ሰረጸ ቅድሚ ዓለም ዝነበረ ብባህሪ ስልጣኑ ምስ ኣብን ምስ ወልድን ማዕረ ዝኾነ ናይ ባዕሉ ፍጹም ኣካል ዘለዎ ፍጹም ኣምላኽና እዩ እሞ ካልኣይ ድማ ቅዱስ ቤተ ክርስቲያን ኣብ ዝሓሰባ ወልድ ብደሙ ዝቐደሳ መንፈስ ቅዱስ ብጸጋኡ ዘጽንዓ ናይ ክርስቲያን ኣማናዊት ሓድነት ከምኡ እውን ቤት እያሞ ሎሚ ብጉባኤ ተመስረተት። ምሕረትን ቸርነትን ናይ መድኃኒ ዓለም ኣምላኽና በረከተ ዕርገቱን ምስ ኩላትና ይኹን ኣሜን። ከምኡ ድማ ናይ ኣባ ገዓርጊ በዛ ዕለት እውን ንኣባ ኣብርሃም ዓርኩ ዝኸበረ ኣባ ገዓርጊ ዓረፈ። እዚ ቅዱስ ድማ ናይ ክርስቲያን ወገን እዩ። ስድራ ቤቱ ድማ ሕያወት ጻድቃን እዮም። ኣብ ዝጐበዘ ጊዜ ድማ ናይ ስድርኡ ከብቲ ኣሓ ዝሕሉ ጓሳ ኮነ። ኩሉ ጊዜ ድማ ናይ ምንኩስና ልብሲ ክለብስ ምእንቲ ብልቡ ይምነ ነበረ። 14 ዓመት ድማ ኣብ ዝኾነ ጊዜ ናይ እግዚአብሔር ጸጋ ኣላዒላቶ ኣባጊዑ ገዲፉ ናብ ኣስቄጠስ ገዳም ከደ። እንዳተጓዓዘ ከሎ ካብ ርሑቕ ናይ ብርሃን ምሰሶ ዓምዲ ረአየ። ናብቲ ውሕጅ ምስ በጽሐ ኣብኡ ከደ። ድሕሪኡ እቲ ናይ ብርሃን ምሰሶ ዓምዲ ካብኡ ተሰወረ። ነዚ ውሕጅ ኣብ ዝተሳገረ ጊዜ ብሽማግለ ኣምሳል ሰይጣን ተገሊጹ ወደይ ስምዓኒ ፍለጥ ንስኻ ንልብሱ ቀዲዱ ኣቦኻ ረኣኽዎ ንሱ ኸዓ ይሓዝንን ይበክን ኣሎሞ ተመሊስካ ናይ ኣቦኻ ልቢ ከተጸናንዕ ይግብአካ ናይ ዱር እንስሳ ነጢቑ ዝበልዓካ መሲልዎ ኣሎሞ በሎ። ኣባ ገዓርጊ ድማ ሰንቢዱ 1 ሰዓት ዝኣክል ቆመ። ድሕሪ እዚ ዝኸበረ ወንጌል መሳይ ክኸውን ኣይግብኦን ወዲ መዝሙረይ ክኸውን ኣይክእልን እዩ ዝብል ቃል ሓሰበ። እዚ ኣብ ዝበለ ጊዜ ሰይጣን ከም ትኪ ኮይኑ ተበተነ። ኣባ ገዓርጊ ከዓ ሰይጣን ከም ዝኾነ ፈለጠ። በዚ ጊዜ ድማ እቱ ናይ ብርሃን ምሰሶ ዓምዲ ደጊሙ ተገልጸሉ። ናይ እግዚአብሔር መልኣኽ ከዓ ብመነኩሴ ኣምሳል ምስኡ ኮይኑ ተጓዓዘ። እዚ ቅዱስ ኣቦ ድማ ነቲ መልኣኽ ተኸተሎ። ንሱ ከዓ ኣብ ኣባ ኣርዮን ገዳም ኣብጽሖ። ኣባ ገዓርጊ ድማ ምስ ሓደ ጻድቕ ሰብ መነኩሴ ኣብኡ 14 ዓመት ጸብሒ ከይቀመሰ ወይኒ ከይሰተየ ናይ ኣትክልቲ ፍረውን እንተኾነ በዚያ ብ14 ዓመት ዝኣክል ብዘይካ ዝተቐመጦ ኣይደቀሰን። ተጋድልኡ ኣብ ዝጨመረ ኣብ ዝወሰኸ ጊዜ ናይ እግዚአብሔር መልኣኽ ተገለጸሉ እሞ ከምዚ በሎ፣ ስጋኻ ከይደክም ብማእኸላይ ገድሊ ተጋደል ኢልካ ጎይታ ድሕሪዚ ክሰርሖ ዝግብኦ ስርዓት ሰርዓሉ። ኩሉ ጊዜ ድማ ስጋ ዝመሲ ክጸውም ንእሽተይ እንጀራ ከዓ ክበልዕ ካብ ሰዓት 10 ስጋ ፍርቂ ለይቲ ስለ ስጋኡ ዕረፍቲ ንኽድቅስ ብዝተረፈ ለይቲ ስጋ ዝወግሕ ተግሂዩ ክጽሊ ነገሮ። በዚ ተጋድሎ ብዙሕ ዘመናት እንዳተጋደለ ኣብ ዝነበረ ጊዜ ድማ ኣብ ውሽጢ በረኻ ንወይኑ ክነብር ስለ ዝደለየ ናብ ውሽጢ ጫካ ተመላለሰ። 2 ዓመት ነበረ። ድሕሪዚ ጎይታ ተገሊጽሉ ናብ ቦታኡ ንኽምለስ ኣዘዞ። ኣብቲ ጊዜ ድማ ኣምላኻዊት ሓይሊ ናብ ዝኸበሩ መክሲሞስን ድማቴዎስን ገዳም ኣብጽሓቶ። ንሳ ከዓ ንደብሩ ቀረባ እያ። ናብ ደብሩ ኣብ ዝተመለሰ ጊዜ በዚ ወቕቲ ኣብርሃም ካብ ዓለም ናብታ ገዳም መጸ። ክልቲኦም ተራኸቡ። ብሓድነት ተሰማሚዖም ናይ ኣስቄጥስ ገዳም ኣበምኔት ናብ ዝኾነ ናብ ኣባ ዮሃንስ በጽሑ። ንሱ ከዓ ቦታ ሂብዎም ኣብ ውሽጡ ነበሩ እሞ እቲ ቦታ ድማ ስጋብ ሎሚ ፍሉጥ ኮይኑ ይነብር ኣሎ። እዛ ዋሽ በግቢግ ትበሃል ናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ዕለት ከውሒ ዝኾነ ሰንጢቑ ናብኦም ዝወረደላ እዩ። ንሶም ድማ ሰገድሉ፣ ሰላምታ ከዓ ሂብዎም ኣጸናኒዕዎም ካብኦም ዓረገ። በታ ጎይታና ዝወረደላ መስኮት ብርሃን ረአዩ። ስጋብ ሎሚ ድማ ዝተኸፈተት ኮይና ትነብር ኣላ። እዞም ቅዱሳን ድማ ንመነኮሳት ዝኸውን ብዙሕ ድርሳናትን ብዙሕ ተግሳጽን ደረሱ። ንኣቦታቱ ንዝእዘዝን ንዝግዛእን ኣመስገንዎ። ድሕሪዚ ኣባ ኣብርሃም ጥሪ ዕለት 2 ዓረፈ። ድሕሪኡ ድማ ዝኸበረ ኣባ ገዓርጊ በዛ ዕለት በብወርሒ ጉንበት ብ18 ዓረፈ። ሙሉእ ዕድሚኡ ድማ 72 ዓመት ኮነ። ኣብ ዓለም 14 ዓመት ኣብ ምንኩስና
58 ዓመት ድማ ንእግዚአብሔር ምስጋና ይኹን ንዓና ድማ ያረታ ንዓና ድማ ብጸሎት ናይ ቅዱሳን ይምሓረና በረከቶም ይሕደረና አሜን በረከቱ ይሕደረና በዛ ዕለት ውን ናይ ሰማዕት ሲኖዳ ዝክር እዩ በረከቱ መሳናን ዘለዓለም ይኹን አሜን አሜን አምላክ አባ ጋዓርጊ ምስ ቅዱስ መንፈሱ ጸጋን ሓጣን ባረቱ ያዓድለና አሜን ግንቦት 18 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ሐዋርያት ወአርድእቲ አባ ጋዓርጊ ገዳማዊ ቅዱስ ሲኖዳ ሰማዕት ወርሓዊ በዓላት ድማ ቅዱስ ፊልጶስ ሐዋርያ አቡነ ኤዎስጣቴዎስ ሰባኬ ወንጌል ረባን አቡነ አኖሬዎስ ዘደብረ ጽጋጋ ማር ያዕቆብ ግብፃዊ ኣብ መበል 50 መዓልቲ ድሕሪ ፋሲጋ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ ብሃንደበት ከዓ ከም ሓደ ብርቱዕ ህቦቡላ ንፋስ ካብ ሰማይ ድምፂ መጸ ነታ ተቐሚጦሙላ ዝነበሩ ቤት እውን መልአ ልሳናት ሓዊ ዝመስል ድማ ተራእዮም ተመቃቂሉ ከዓ ኣብ ልዕሊ ነፍስ ወከፎም ዓለበ ንኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን بخالق ቋንቋታት ክዛረቡ ጀመሩ ሐዋርያት ምዕራፍ 2 ካብ ፍቅደ 1 ክሳብ 4 በረከቶም ይሕደረና ናይ ኩሎም ቅዱሳን በዛር መዓልቲ ዝውዕሉ ኩሎም ሱራን ቅዱሳን ስንክሳሮም ዘንበብናዮም በረከቶም ይሕደረና አሜን ስንክሳር ለሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትና ሃበኒዮም ወደግ ለና አበሳነ ወጀጋየና ከመነናኒ ንህድግ ለዛ አበስራነ ኢታባአነ እግዚኦ ስሙንሰት አላህነን ወባልሃንን ኩሉ እኩስ መዚአከ የት መንግስት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአክ ወዜት የማርያም ሰላም ለቺ ድንግል በእናቸው ድንግል በስጋችን መግዚአብሔር ጽባእ ሰላም ለቺ ብሩክት አንት ማነስ ብሩክ ፍራካስኪ ተፈሲፍ ሲት ኦ ማርያም ተጸጋም ተወዳስ መለተ ሞገስ መለተ ኩሉ ለወሪ እግዚአብሔር ምስራክ ሰአሉ ጸልይ ምህረት መንቲያን ምህረት ኩሉ አነ ምህረተም ድራጋዚት ሀበ ፍቅር ወልች ኢየሱስ ክርስቶስ ከመይ ይስራለን ኃጣዊነት ተማጸነው ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን